مبل 58 ጊዜ ኣብዚ ከዘለ ዙር ደላቮርኒ ተቀዳድምቲ ሃገራዊት ብሽክሌታ ኤርትራ ዝሓዘት ጋንታ ከተሳተፍ ቅድሚ መዓልታት ኣብ ፈረንሳይ ከም ዝኣቶት ዝፍለጥ ኮይኑ ሎሚ 19 ነሓሰ ድማ ቀዳማይ መድረክ ኣሰላሲላ ትርከብ። እዚ መድረክ እዚ 121.6 ኪሎ ሜትር ሸፊኑ ዝወዓለ ኮይኑ ኤርትራን ተቀዳድምቲ ዝሓዞ ደረጃ ምስ ንርኢ ድማ ናሆም ዘርኣይ መበል 82 መሓሪት ወልደ 128 ሚልኪያስ ቅዱስ 129 ኤፍሬም ገብረ ህይወት 149 ኒያት ርዕሶም 150 ሴላው ለሚካኤል 154 ደረጃ ሂዞም ውድድሮም በሰላም ዛዚሞም አለው። ጽባህ 20 ነሐስ ካልኣይ መድረክ ብ152.8 ኪሎ ሜትር ሸፊኑ ክእልዩ ጽቡቕ ዕድል ንተቀዳደምቲ ሃገርና እዚ ከምዚ እንከሎ ቢንያም ግርማይ ኣብዚ ሎሚ ዝተዛዘመ ናይ መወዳእታ ራብዓይ መድረክ ቱር ሊሞዚን መበል 93 ደረጃ ሂዙ ውድድሩ ዛዚሙሎ። እዚ ውድድር እዚ 174.8 ኪሎ ሜትር ሸፊኑ ይእሉ